በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላኽ ኣሜን። ሰላም ስድራ ልዑል እግዚኣብሔር ተኸታተልቲ ኣኪቱብ፣ እንሆ ብሓዱሽ ፕሮግራም መጺናልኩም ኣለና እሞ ከም እግዚኣብሔር ቅዱስ ፍቓድ ቃል እግዚኣብሔር ኣንቢብና ካብ 100፣ 30፣ 60፣ 100 ፍረ ክንፈሪ እግዚኣብሔር ኣምላኽ ቅዱስ ፍቓድ ይኹነልና። እንሆ እዚ ኣብ ሰሙን ክልተ ግዜ ዝቐርበልና መጽሓፍ ቅዱስ፣ ካብ መጽሓፍ ቅዱስ ሓደ ክፋል ዝኾነ መዝሙረ ዳዊት እዩ። መዝሙረ ዳዊት ከም እግዚኣብሔር ቅዱስ ፍቓድ ንሎማዓንቲ መእተውን ሕጽር ዝበለት ዘላ ምዕራፍ 1ን ሒዘልኩም ቀሪበ ኣለኹ። ብጣዕሚ እየ ዝፈትዎ መዝሙረ ዳዊት፣ ብጣዕሚ እየ ዝፈትዎ። ፍትፍት እንጀራ ኮይኑ እዩ ዝረአየኒ እና ንዓይ ደስ ስለ ዝብለኒ፣ እቲ ደስ ዝበለኒ ቃል እግዚኣብሔር ከኣኒ ንኣሕዋተይ ሸር ክገብሮ ከለኹ ዝያዳ ባህታ ይፈጥረለይ ማለት እዩ። እንሆ ናብኡ ከብለኩም መእተዊ ማለት እዩ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላኽ ኣሜን። መዝሙረ ዳዊት መእተዊ። መዝሙረ ዳዊት ኣብ መጽሓፍ ቅዱስ ዝርከብ ናይ መዝሙርን ጸሎትን መጽሓፍ እዩ። እዚ መጽሓፍ እዚ በብእዋኑ ብብዙሓት ሰባት ዝተጻሕፈ እዩ። ህዝበ እስራኤል ነዚ መዝሙርን ጸሎትን ኣኪቦም ኣብ ኣምልኾቶም የዘውትርዎ ነበሩ። ደሓር ግና ክፍሊ ቅዱሳት መጽሓፍቶም ገበርዎ። እዚ መንፈሳዊ መዝሙር እዚ ናይ ምስጋናን ናይ ኣምልኾን ካብ እግዚኣብሔር ረድኤትን ሓለዋን ድሕነትን እንልምነሉ፣ ምሕረት ንምርካብ እንምህለለሉ፣ እግዚኣብሔር ስለ ዝባረኸና እነመስግነሉ፣ ንጸላእትና ክቐጽዐልና እንልምነሉ እዩ። እዚ መንፈሳዊ መዝሙር እዚ ምእንቲ ርእስኻን ምእንቲ ህዝብኻን እትጽልየሉ እዩ። ገሊኡ ናይ ብሕትኻ ውሽጣዊ ስምዒት እትገልጸሉ እዩ። ገሊኡ ድማ ድሌትን ስምዒትን ህዝቢ ኣምላኽ ዝገልጽ እዩ። ኢየሱስ ካብ መዝሙረ ዳዊት እናጠቐሰ ይምህር ነበረ። ጸሓፍቲ ሓዲስ ኪዳን እውን ጠቒሶምዎ ኣለዉ። ቤተ ክርስቲያን ድማ ካብቲ ዝተመስረተትሉ ዘመን ጀሚራ ናይ ኣምልኾተ እግዚኣብሔር ዓብዪ መጽሓፍ ጌራቶ ኣላ። ትሕዝቶ። ቀዳማይ ነጥቢ። ቀዳማይ መጽሓፍ መዝሙር ካብ ምዕራፍ 1 ክስካብ ምዕራፍ 41። ካልኣይ ነጥቢ፣ ካልኣይ መጽሓፍ መዝሙር ካብ 42 ክስካብ 72። ሳልሳይ ነጥቢ፣ ሳልሳይ መጽሓፍ መዝሙር ካብ 73 ክስካብ 89። ራብዓይ ነጥቢ፣ ራብዓይ መጽሓፍ መዝሙር ካብ 90 ክስካብ 106። ሓምሻይ ነጥቢ፣ ሓምሻይ መጽሓፍ መዝሙር ካብ 107 ክስካብ 150። ቀዳማይ መጽሓፍ መዝሙር ምዕራፍ 1። ሓቀኛ ብጽእና። ብምኽሪ ክፍኣት ዘይከይድ፣ ብምኽሪ ክፍኣት ዘይከደ፣ ኣብ መንገዲ ሓጥኣን ከዓ ዘይቆመ፣ ኣብ መንበሪ መላገጽቲ ድማ ዘይተቐመጠ ብፁዕ እዩ። እኳ ደኣ ብሕጊ እግዚኣብሔር ይሕጐስ፣ ነቲ ሕጉ እውን ለይትን መዓልትን የስተንትኖ። ንሱ ኣብ ወሰን ወሓዚ ማይ ከም እተተኸለት፣ በብእዋኑ ፍሪኣ ከም እትህብ፣ ቆጽላ እውን ከም ዘይረግፍ ኦም ይኸውን። ኩሉ ዝገብሮ እውን ይሰልጠሉ። እቶም ክፉኣት ግና ከምዚ ኣይኮኑን። ንሳቶም ከምቲ ንፋስ ጸሪጉ ዝወስዶ በነንታ እዮም። ስለዚ ክፉኣት ብፍርዲ፣ ሓጥኣን እውን ኣብ ማሕበር ጻድቃን ኣይቆሙን እዮም። እግዚኣብሔር ንመንገዲ ጻድቃን ይፈልጦ እዩ እሞ፣ መንገዲ ክፉኣት ግና ክትጠፍእ እያ ይብለና ማለት እዩ። እዚኣ ናይ መእተዊት ስለ ዝኾነት ትኣኽለና ኢለ ይሓስብ። ከም ፍቓድ እግዚኣብሔር ኣብ ቀጻሊ ምዕራፍ 2፣ ምዕራፍ 3 ብሓደ ብሓደ ሕጽር ሕጽር ዝበለ ተኾይኑ ብሓደ እናገበርኩ ከቕርቦ እየ። ይቕረበልና ትብሉ ኣሕዋት እንተለኹም ሓሳብኩም ክትገልጹለይ ተስፋ ይገብር። ጽቡቕ ምጅማር ይግበረልና። ጽቡቕ ምጅማር ይግበረልኪ በሉኒ እውን ንዓይ። ጀሚረ ክውድእ እግዚኣብሔር ቅዱስ ፍቓድ ይኹነለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ይቆየን።